سلام تغتاتلتي كما تخونوا كما اللغم مساهم زلقوا أماني لي كمترو لو معند خاني بزعبا نتفليكس تنتانا هنقبرينا كم زفلت نتفليكس كاب all time high كاب 134 دولار نحادا بركي ناب 86 دولار وردلو زي أسات 36 ميتاويت مالتيو بميتاويت كريا خلنا زوردلو لما أنتي نتفليكس سوني علت إسران شديشن ور حادك تشن إسران شديشن سمانين حموشن نتبي 94 ينقدالو مالتيو سلزي حافشاو زقونا يور تديت كريا خلنا شمونت نتبي 34 وجس كتشن إسران شديشن كاب جمر نتفليكس أساس شمونت نتبي 30 وردلو مالتيو ناشدش وريها كريا خلنا خاني أستات 30 أستات إسران شديشن نتبي شمونت وردلو كاب all time high زبط حلو كرر خلنا نتفليكس 36 ميتاويت وريدو سلمن تايو كم زيدو نتفليكس وريدو منالبات عم نتفليكس إنبس خنقبر نتحركوينا عدلاتنا يوفري اللوديو مزح جزيبو نازلو ناي 36 ميتاويت ديسكاونت كمون كال زلو opportunity زلو ريسكن لو معنتي كنتنتينا سلازغونا مجمرتكم أبزي جزا ناي أبيت يوتيوب channel بزعبا ستوك ماركت تريون تحلهم بليز سبسكرايب جورو أولاسن سدرابيت نايز جزا بمهن بزعبا فاينانشال ماركت ستوك ماركت أنالايزن كال تحسو زلوهم أب فاينانشال ماركت كريبتو كانسين كال خال زا مسلو تحسو ذات بقطع مسوم منتن كالتنا نتفليكس لم تايزي كم زيدو وريدو نزبل ملسينا هركب قدميغن نتفليكس ابز حلفه سومون ناتوم ارنينج رابعاي كوارتر رابعاي مالتيو 2025 هيبوم نيروم زخاني تزغرم نجر ناي نتفليكس صبو اكايدا يخدو خمزلو حبريتا هيبومنا لو خابت ناتوم ارنينج مالتيو بحفشا اتقلا بلا انالايز بغوركو اساس 325 مليون سبسكرايبس جيرومالو كابتي زغرم بلوص اتاو زرخبو نتفليكس كلتنت بحموش تايمز جروز ناتوم كاب ادفرتايز ريفينوز مصي مالتيو تعمي زدنق نجر مال زغاني حدنت بحموش بليون دولار اتاوي غيرلوم ابليكيشن اسران حموشن مالتيو ادفرتايز وي كاني ريكلاماسيون اب ناتوم ريكلام تجبرو اف ناتوم فيلمتات مالتيو لما تحساسب انا نتفليكس زخون عينت بركي بلين انالايز غبرو له عدلالو يبلون مساهم نخكافله ازخاني تمرتاوي حزل يدامبر نايم غزان نايم شاطن مخر خم زيكونه بزغات ام زخبروكم فتو سو اتناتوم ارنينج زنبره ناي وول ستريت انالايز بيت غيرو وكا بصبق حليفو معناتيو تارنين بير ناتوم 55 سنتيم تجميتو زنبره ناب 56 سنتيم ديبو معناتنا حدا بركي ريفينو 12.05 متيو كاب تحسيبو زنبره 11.97 بليون نت انكم كالي 2.42 بليون متيو كاب تزي حلفه 2024 كوارتر 4 بمنصر كراي خلو 1.99 بليون دولار زنبره معناتيو إذا خنسو نتفليكس دعمو كابز حلفة ديسمبر اتحيزو بفلاي كاورحي نوفمبر 10 تحدا اتحيزو بركناتهم بتاعتي تحت كور تراي مايت زمست اساسر له مقنيات تعنا نايتكال صبو انكلو سلمتاي وريدو زبل مصكم خلص يكونن ابز خمتريو زلهم وارنر براذر ديسكفري اكوزيشن مس اتش بي او ماكس اند وارنر براذر ستوديوز استححس نجس لزخونه ازي وارنر براذر ديسكفري زبحال تكال اوشو اتش بي او ماكس ستريمر زبحالن نتفليكس ب 72 بليون دولار كاش ديل غيرنا لنا ويكاني تسمامعنا لنا نتكال كنغزو الوم سوصو نا انفسترات سمعت سلازمصه نيجاتيف سنتمنت سلازمصه اسات 36 ميتاويت وريجلو ماس سلازخوني خالو معنتي opportunity نتحرالو نستكال زخندسو مالتيو سو ابتي ناي نتفليكس وقعوا زغونه ويب سايت انت حركيتكم اب ديسمبر 2025 زوصو حدا زينا نيرو زخاني نو وارنر براذر ديسكفري اكوزيشن غيرو مولو زي مسناتهم ناي تلفزيون ستوديو كومون ناي اس بي او ماكس ان اس بي او زبحال ستريمر مالتيو زبحافشو بمولو اتقاليلهم بنحاده بركي
ከባቢ 27.75 ዶላር ብምግማት እቲ ኢንተርፕራይዝ ቫልዩ ዘለዎም ሼር ሁሉ እቲ ዘሎ ዕዳን አጠቃሎም ከባቢ 82.7 ቢልዮን ከምኡን ዕዳ ጉዲልካ 72 ቢልዮን ዶላር ስምምዕ ከም ዝገበሩ ነትካል ኩንኖ መግለጽታት ሂቦም ማለት እዩ ዝኻኒ ክሳብ ኳርተር 3 2026 ኩን ክኸውን መፈጸምታ ክህልዎን ዝብል ዜናታት ምጽወዘ ባሕፈሹ ሰንቲመንት ናይ ኢንቨስተራት ኔጌቲቭ ስለዝመጸ ትብርኪ ናብ 36 ሚታዊ ተወሪድሎ ስለዚ ንሕና ኻነ ዛ ኦፖርቹኒቲ ክንጥቀመሉ ዲና ክንኣቱ ዲና ይንኣቱን ብሓንሳብ ኮይና ሪና ክሳብ መወዳእታ ተኸታተሉኒ ሶ እቲ ናቶም አኩዜሽን እንታይ ነይሩ እንትሕሪናዮ ኣብ ታሕቲ ኣብዚ ብ27.75 ንሓደ ብርኪ ብ72 ቢልዮን which is equity value ንኽገዝኦ ስምምዕ ወጽኦም ማለት እዩ እዚ ኩሉ ብሙሉኡ ብካሽ ኣይኮነን ክፍል እቲ ስምምዖም ዝነበረ እንታይ ነይሩ ስምምዖም ኣብቲ መጀመርያ እሰይ ኣብዚ ከም ትሪኦት ትራንዛክሽን ዲቴል ታይሚንግ ማለት እዩ እንታይ ነይሩ እቲ 23.25 بملكع كاش نشير هولدرات ناي وارنر براذرز كخفلو مالتيوم بملكع كاش كخفلو تسترف 4.5 خاني ناي نتفليكس شير نخوص دي مالت سلازي السخا اب وارنر براذرز نتحرونا نبركي صنيحه مالتيو حدا برك نتحر نيروكا 23.25 كاش توصل مالتيو اتي 4.5 سنتيم كاني ناي نتفليكس شير تو which is نتفليكس اب ساعات زي 86 بتزولو واغا مالتي which is اب تسممعهم زنبرلو غزي مالتي زي نتفليكس كنديرو I don't know ግን 27.75 زنبرو وارنر براذرز نتفليكس غا ምናልባት ኣብ ከባቢ 134 ገለ ነይሩ ኸውን خل ወይ ከዓ 130 120 ነይሩ ኸውን خል ማለት እዩ ስለዚ 4.50 ሳንቲም ፍራክሽናል ሼር መጸካ ማለት ዋጋ 4.50 ሳንቲም بركي ام نتفليكس تواب زي سمعوا منيرو مالتيو زغا نخلو زحغوسي زيلوم تاج مغيرمو بفلاي نتفليكس عبي زخونه امباير كخفت لا يخيل ناي على استوديو ناي بعبلهم ناي فيلم ستريم ناي سبورت خاله استفلاي نغرا نخونونو عدلات كخفتلهم كم زخل يوم بزحات تنتنت نزارو كومون نتودادرهم بتعمي عبيلهم كوتو يخيل يوم بفلاي ديسني لاند ديسني ديسكفري مال ديسني لاند زي كونه ديسني ديسكفري ستوديو ستريم مالتيو بعرفشو نزل مسل انتخونا جن ابز حلفه زي اب ديسمبر 5 نيرو ابز حلفه ورحي زي حجه هزنا يزلنا 25 الات اسراخا حدش زينا وصيو مالتيو اتزنبر السممع 33 دولار بملكع كاش 4.50 دولار كاني بملكع الشير كواب تباهيل زنبرني انفسترات ناي وارنر بروس نعو تدمسيسو حدش ديل غيرهم زي حدش ديل كاني all in cash زبل مالتي all in cash كله بملؤه in cash مالتي زخاني اتي 27.75 نبركي كم زلو خوينو افت معلت زنبر 27.75 per Warner Brothers Discover share كي تغيره كل انفستر ناي Warner Brothers Discovery ناي نتفليكس شير كي وسده 27.50 سنتيم حدا بركي يوهابو مالتي زخاني اساس 7 بليون دولاري مالتي كم زغلصو ابزناتهم ويب سايت تي نايز purpose حدا تي greater value which is fluctuation يغبر بزي قدس ناي وارنر براذر كير مالتيو فيكس زخونه اماونت شير هولدرات نقبلو which is 27.75 مالتيو كاله ناي نتوم شير هولدرات قطف زخونه فوت نخغبرون اب غزيون ساعتون كاش نخوسدون كا يحجزوم زبلي زلو مالتيو زي بحفشو تي نز سنتمنت زي بحفشو كل ملو ايفتون بحفشو تي ناي انفستر سنتمنت مالتيو سو كمون كال انتحرينا ترام ابز حلفه نز زينازات مسوصه ناي 1 مليون دولار ناي نتفليكس ان ناي وارنر براذرز بوند غزي لو مالتي ناي وارنر براذر ديسكفري ان نتفليكس بوند غزي لو مالتي زخا حدا بوزيتيف نغير يزخون زلو مالتي ترام مغزو انت هونه جن وارنر براذرز منيو وارنر براذر كمكلنا منيو تام سرحو وارنر براذرز ديسكفري اب عالمنا ازيو استفرالي ملؤنت بورتفوليو زلو اب تحتيو بزحات ناي ملكتات زلو تحسو عملا تلفزيون فيلم ستريمينج صوتا جيمات مالتيو
ዝዝርግሑ መራኸቢ ናይ ሚድያ መዘናግዒ ኩባንያታት ዘጠቃለለ እዩ ማለት እዩ ዋርነር ብሮዘር ዲስካቨሪ ወይ ከዓ ዋርነር ብራዘር ዲስካቨሪ ማለት እዩ ሲኤንኤን ውናቶም እዩ ኦኬ ሲኤንኤን ውናቶም እዩ ዲሲ ቲኤንቲ ስፖርት ኤስፒኦ ኤስጂቲኤፍ ኤስቢ ማክስ ኦኬ ዲስካቨሪ ካልእ ዝተፈላለዩ ቲኤልሲ ማንጎሊያ ኔትወርክ ቲቪ ትራቭል ቻነል አኒማል ፕላኔት ሳይንስ ቻነል ዋርነር ብራዘርስ ሞሽን ፒክቸር ግሩፕስ ዋርነር ብራዘር ቴሌቪዥን ግሩፕስ ዋርነር ብራዘር ፒክቸር አኒሜሽን ዋርነር ብራዘርስ ጌም ኒው ላይን ሲኒማ ካርቶን አኒሜት ብጣዕሚ ግዙፍ ዝኾነ ኣብ ትሕቲኡ ዓበይቲ ትካላት ዝሓቆፈ እዩ ማለት እዩ እንተኾነ ኔትፍሊክስ ነዚ ኩሉ ትካል ኣይኮነን ዝገዝእዎ ዘለዉ ማለት እንታይ ደኣ ንዋርነር Discovery Studio plus SPO plus SPO stream ማለት እዩ እነዚኦም ጥራሕም ዝገዝኡ ዘለዉ ማለት እዩ ስለዚ እዚዩ 72 ቢልዮን ዶላር ዝውድአሎም ዘሎ ማለት እዩ እዚ ከዓ ዓብዪ ዝኾነ ናይ ኢምፓየር ክፈጥረሎም ይኽእል ወይ ግዙፍ ዝኾነ ትካል ክኾኑ ክልዮም ኣብ ዝመፅእ ማለት እዩ which is vertical integrate ክኾኑ ኣለዉ እዚ እንታይ ማለት እዩ እቲ ናይ ኢንተርቴንመንት ኢምፓየር ኣብ ሓደ ተጠርኒፉ ንብዙሓት ኣብ ዝተፈላለዩ ኣብ በዓል ዋርነር ዲስካቨሪ ኣብ በዓል ኤስፒኦ ፕሉስ ገለ ሳብስክሪፕሽን ዝነበሮም ከምኡውን ምስ ኔትፍሊክስ ዝነበሮ ሰብ ኩሉ ኣብ ሓደ ጠቕሊሉ ክሪኦ ይኽእል እዩ ማለት እዩ ምናልባት እዚ እንታይ ኔትፍሊክስ እንትሕርየና ሓደ ናይ ፕራይሲንግ ፓወር ይህቦ ሓይሊ ናይ ዋጋ ምውሳን ይህበሎ ማለት እዩ ሶ ንዓና እዚ ኩሉ ምስተንትና ከም ኢንቨስተራት ሕጂ 72 ቢልዮን ዶላር ካሽ ክኸፍልዎ እንድሕር ኮይኖም ናይ ባሓቂ ካሽ ኣለዎም ድዩ ኔትፍሊክስ ዝብል ሕቶ ክነሓትት ክንክላለና ከም ኢንቨስተራት ምክንያቱ ቢዝነስ ክንገዝእ እንድሕር ኮይና ኣብዚ ትካል እዚ ነቲ ቲከር ኣፕ ኤንድ ዳውን ዝኸይድ ዘሎ ናይ ሼር ፕራይስ ዘይኮነስ ሓቀኛ ቢዝነስ ኢና ኣብ ኔትፍሊክስ ክንዋፍር ደሊና ዘለና ማለት ስለዚ ናይ ባሓቂ 72 ቢልዮን ዶላር ኣለውን የብሎምን ክንትንትን ክንክላለና ነዚ ክንገብር ሕጂ እንታይ ኢና ክንገብር ዘለና ኣብቲ ናቶም ፋይናንሻል ስቴትመንት ክንኣቱ ክንክላለና ፋይናንሻል ስቴትመንት ከድና ምናልባት ካሽ ፍሎው ናቶም እንትሕር ከድና ኣብ ካሽ ፍሎው እንትሕር ኣብ ያሆ ፊናንስ ከይድኩም ካሽ ፍሎው እንትሕር ይኩሞ ፍሪ ካሽ ፍሎው ናቶም 19.5 ቢልዮን ዶላር እዩ ዘለዎም ተሆነ ግን ዝዋገይዎ ዘለዉ ዋጋ ንዋርነር ብሮስ ገዝዎ ደልዮም ዘለዉ 72 ቢልዮን ዶላር ማለት እዩ ስለዚ 60 ቢልዮን ዶላር ዲፈረንት ኣለዎ ማለት እዩ 60 ቢልዮን 60 ቢልዮን ዶላር ካበይም ከምፅዎ ዝብል ሕቶ ከም ኢንቨስተራት ክመፀና ይኽእል እዩ እቲ ምክንያት ከዓኒ 10 ቢልዮን ዶላር እንትሕር ኣለዎም ካሽ ፍሎው ካብ ዓመት ናብ ዓመት ከዓኒ ዘእትዎ ካብ 6 ክሳብ 7 ቢልዮን ዶላር እንትሕር ኮይኑ ብተወሳኺ ዘለዎም ዕዳ ከዓኒ ክርእ ክንክላለና ዋርነር አይ ሚን ኔትፍሊክስ ዕዳ ኣለዎም ስለዚ ዕዳ ኣለዎም የብሎም ከዓ ክንረጋግፅ ክንክላለና ዝዕድኦም ከዓኒ ከም ትሪኦ ብዚ ናይ ደብት ባላንስ ሺት እንተመፂና ቶታል ደብት ትሪኦ ዘለኹም 15.5 ቢልዮን ዶላር ከዓኒ ዕዳ ኣለዎም ማለት ስለዚ ካሽ ኦን ሃንድ ወይ ከዓ ቢዶም ዘለዎ ካሽ 10 ቢልዮን ዶላር እንትሕር ኮይኑ ዓመታዊ ፍሪ ካሽ ፍሎ ከዓኒ ካብ 6 ክሳብ 7 ቢልዮን ዶላር ዘእትው እንትሕር ኮይኖም ህሉ ደብት ናቶም ወይ ከዓ ህሉ ዝኾነ ልቃሕ ናቶም ከዓ 15 ቢልዮን ዶላር ኣለዎ ማለት እዩ ስለዚ ኔትፍሊክስ 72 ቢልዮን ክኸፍሎ ብጣዕሚ ኣፀጋሚ እዩ ስለዚ ዓብዪ ሪስኪ እዩ ማለት እዩ ከም ኢንቨስተራት ሕጂ ክንትንትን ክንክል ኣለና ማለት እዩ ሶ ከመይ ገይሮም እዮም ኔትፍሊክስ ደኣሞ 72 ቢልዮን ዶላር ክኸፍልዎ እንድሕር ዕዳ 15 ቢልዮን ኣለዎም ካሽ 10 ቢልዮን ኣለዎም ካሽ ፍሎ ዓመታዊ ከዓኒ ካብ 6 ክሳብ 7 ቢልዮን ዘእትው እንድሕር ኮይኖም 72 ቢልዮን ካበይ ኣምፂኦም እዮም ክኸፍልዎ ነዚ ክኸፍሉ እንድሕር ኮይኖም ዝተፈላለዩ ምክንያታት ከቕርቡ ክእሉ እዮም ሓደ ቦንድ ኢሹ ክገብሩ ክልዮም ከም በዓል ፕሬዚደንት ትራምፕ ሕጂ 11 ሚልዮን ዶላር ዝኾኑ ቦንድ ገዚእዎ ዘሎ ከምኡ ዓይነት ቦንድ ኢሹ ክገብሩ ክልዮም ካልእ ናይ ባንክ ልቓሕ ክወስዱ ክልዮም ብተወሳኺ እውን ብሪጅ ዝኾነ ፋይናንስ ቅልጡፍ ዝኾነ ልቓሕ ካብ ባንክታት እውን ክወስዱ ይኽእል እዮም ማለት እዩ ነዚ ከረጋግፀልና ዝኽእል ኣብ ዝሓለፈ ዝወሰድዎ ምናልባት ኣብዚ ሎ ኔትፍሊክስ ቡስትስ ብሪጅ ሎን ፎር ዋርነር ብራዘርስ ዲል 42 ቢልዮን ዶላር ልቓሕ ካብ ባንክታት ረኺቦም ኣለዉ ማለት እዩ ኦኬ ካብ ዝተፈላለዩ ባንክታት ቅልጡፍ ዝኾነ 42 ቢልዮን ዶላር ሰኪር ገይሮም ኣለዉ ንዋርነር ብራስ
ክውንንዎ ማለት እዩ ስለዚ እዚ ኩሉ ኣብ ግምት ኢቲና እሺ ቦንድ እንትሕር ገይሮም ካብ ባንክ ተጠለቂሖም ከምዚ 42 ቢልዮን ሕጂ ርጉእ ዝኾነ ልቃሕ ሒዞምዎ ዘለዉ ወይ ከዓ ካብ ባንክታት ተለቂሖምዎ ዘለዉ እንትሕሪና ብሓፈሹ ካብ 50 ክሳብ 60 ቢልዮን ዶላር ዝኸውን ከም ደብት ክሕዝዮም ማለት እዩ እዚ ሕጂ ምስ ዘለዎም ልቃሕ ዝረኣናዮ ማለት እዩ ኣስታት I think ኣብዚ ማለት እዩ 15 ቢልዮን ዝረኣናዮ ምስ ሕጂ ከምፅዎ ዝርባህ ዘሎ ክሳብ 60 ቢልዮን ዶላር ልቃሕ ካብ 3 ክሳብ 4 ዕፅፊ ዝኸውን ዘሎ ማለት እዩ ኦኬ እዚ ሕጂ 60 ቢልዮን ትሕር ተለቂሖም 15 ቢልዮን ዶላር ከኣኒ ልቃሕ እንትሕር ፀኒሕዎም ኩሉ ሙሉ ከባቢ 75 ቢልዮን ዶላር ደብት ኣለዎም ማለት እዩ ኦኬ ሓድሽ ደብት ኣለዎም ኣሎ ማለት እዩ ምስ ፀንሐ ቢልዮን ዶላር ማለት 75 ቢልዮን ይኸውን ኣሎ ስለዚ ነዚ ኣስታት ካብ 50 60 ቢልዮን ዶላር ልቃሕ ዝወዝዎ ዘለዉ ብመልክዕ ቦን ብመልክዕ ብሪጅ ፋይናንስ ካልእ ዝተፈላለዩ ነገራትን ኢንተረስት ከኣኒ ናይ ግድን እዮም ክኸፍሉ ማለት እዮም ናይ ኢንተረስት ወለድ ክኸፍሉሎም ስለዚ በቲ ዘሎ ናይ ማርኬት ዕዳጋ ምስ ናይ ኮርፖሬት ቦንድስ ካልእ ዝተፈላለዩ ኣራኣይና ኣስካብ 5 ክሳብ 6 ሚታዊ ወይ ከዓ 5.5 ክሳብ 6 ሚታዊ ዝኸውን ወለድ ዓመታዊ ክኸፍሉ እዮም ማለት እዩ ስለዚ ዓመታዊ ወለድ ክንሪኦ ከለና ካብ 4 ክሳብ 4.5 ቢልዮን ዶላር ዝኸውን ከኣኒ ዓመታዊ ናይ ኔትፍሊክስ ኢንተረስት ክኸፍሉ ማለት ዝተለቅሖ ማለት እዩ እዚ ክሪኦ ከለና ምስቲ ናቶም ካሽ ፍሎው ካብ 9 ክሳብ 11 ቢልዮን ኣብ ዓመት ከእትዎ ንብል ኣለና ብፍላይ ንዋርነር ብረስ ምስ ተቕለልዎ ማለት እዩ ኣቐዲሙ ዓመታዊ ካሽ ፍሎው ዝነበረናቶም ካብ 6 ክሳብ 7 ቢልዮን ዶላር እዩ እንትሕር ዋርነር ብረስ ምስኦም ብሓንሳብ ሰሪሖም which is acquisition ምስ ገበርዎ ሓድሽ ዝኾነ ኮንተንት ካልእ ዝተፈላለዩ ነገራት ኣምፂኦም እቲ ናቶም ፕራይሲንግ ፓወር እንትሕር ኣልዒሎሞ ወይ ከዓ ወሲኾምሉ እቲ ናቶም ሳብስክሪፕሽን ከም ዘለዎ እንትሕር ፀኒሑ ማለት እዩ እቲ ናቶም ካሽ ፍሎው እንዳዓበየ ክኸይድ ማለት እዩ እዚ ኸኣኒ ካብ 9 ክሳብ 11 ቢልዮን ዶላር ዝኾን ዓመታዊ ካሽ ፍሎው ከምፁ ይኽእል እዮም ማለት እዩ እንተኾነ ግን እዚ ካሽ ፍሎው እዚ ከም ካሽ ኮይኑ ኮፍ ክብል ኣይክእልኒ ምክንያቱ ኣቐዲምና እንታይ ኢልና ነርና ኣስታት 60 ቢልዮን ዝኾኑ ዶላር እንትሕር ተለቂሖም ፕላስ 15 ቢልዮን ዶላር ልቃሕ ኣለዎም ነዚ ኩሉ ኢንተረስት ክኸፍልሉ እዮም ነቲ ኢንተረስት ዝኸፍልሉ ከኣኒ ካብ 4 ክሳብ 4.5 ቢልዮን ዝኾኑ ዶላር ዓመታዊ ኢንተረስት ክኸፍሉ እዮም ማለት እዩ ነዚ ኢንተረስት ካበይ ክመፅእ እንትሒድና ካብቲ ካሽ ፍሎው እዩ ማለት እዩ ስለዚ ብመልክዕ ሚእታዊት ክሪኦ ከለና ካብ 40 ክሳብ 50 ሚእታዊ ዝኸውን ካብቲ ናቶም ካሽ ፍሎው ገንዘብ ኸይድ ኣሎ ናበይ ናብ ኢንተረስት ኤክስፐንስ ማለት እዩ which is ዝኸፍልዎ ናይ ልቃሕ ኤክስፐንስ ማለት እዩ ኣብዚ ሰዓት እዚ ገና 60 ቢልዮን ከይተለቅሕዎ ዘለዎም ዕዳ 15 ቢልዮን ክሪኦ ከለና ኣብ ኢንካም ስቴትመንት ከይድኩም ኣብ ኢንካም ስቴትመንት ከይድኩም እንተሪኢኹሞ ኣብዚ ኢንተረስት ኤክስፐንስ 776 ቢልዮን ሚሊዮን ዶላር ይቕሬታት ቢልዮን ዘይኮነ 776 510 ሚሊዮን ዶላር ጥራሕ እዩ ኢንተረስት ኤክስፐንስ ዘለዎ ማለት እዩ ሶ ካብ ኳርተር 3 ኩሉ ሙሉ ወዲኦም ንዋርነር ብራስ ምስ ጠርነፍዎ ምስ ተፈራረሙ ኩሉ ነገር ማለት እዩ ሕግታት ምስ ተማልአ ናብ ከባቢ 75 ዝኸውን ቢልዮን ዶላር ዕዳ እንተመፂዎም እዚ ኢንተረስት ኤክስፐንስ እዚ ካብ 4 ክሳብ 4.5 ቢልዮን ዶላር ዝኸውን ካበይ ክኽፈል ካብ ካሽ ፍሎው እቲ ካሽ ፍሎውን ካብ 9 ክሳብ 11 ቢልዮን ክድይቢ ማለት ስለዚ ካብ 40-50 ሚእታዊ ዝኸውን ካሽ ፍሎው ናቶም ናብ ኢንተረስት ይኸይድ ኣሎ ማለት እዩ ስለዚ እቲ ዝተረፈ ዳ እንታይ ይኸውን ለሰይ ንኣብነት 10 ቢልዮን ዶላር ዓመታዊ ካሽ ፍሎው እንትሕር ገይሮም ከባቢ 4 ቢልዮን ዶላር ዝኸውን እንትሕር ኢንተረስት ከፊሎም 6 ቢልዮን ይተርፎም ኣሎ ማለት ነዚ 6 ቢልዮን እዚ ንባዕሉ ካልእ ወፃኢታት ከልዮም ማለት እዩ ሓደ ሓድሽ ኮንተንት ናይ ግድን እዮም ክገብሩ ቡስት ክገብሩ እንትሕር ኮይኖም ነቲ ናቶም ቢዝነስ ማርኬቲንግ ክገብሩ እዮም ካልእ ዝተፈላለዩ ነገራትን ወፃኢታትን ከም ዘለውን ኣብ ግምት ክንእትዎ ክንክላለና ስለዚ ኩሉ ሙሉ ጠርኒፍና ኣስታት 2 ክሳብ 3 ዝኸውን ቢልዮን ዶላር ኣብ ካሽ ፍሎው ክንርኢ ንኽእል ኢና ንዝመፅእ 3-4-5 ዓመት ማለት እዩ እዚ እንትሕር ብልክዕ እንትሕር ሰሪሖሞ ማለት ብፅቡቅ እንትሕር ተኻይዱ እቲ ማኔጅመንት ብፅቡቅ እንትሕር ኤክስኪዩት ገይርዎ ወይ ከዓ ፅቡቅ ኣካይዳ ገይሩ ፅቡቅ ኮንተንት ገይሩ ከምኡውን
ካስተመር ሳብስክራይበር ዝገብሩ ሰባት እንተ ሕጉሳት ኮይኖም በቲ ዘቕርቡ ኔትፍሊክስ ዓቢ ኢምፓየር ኮይኑ እንደ ዓብየ ክኸይድ ይኽእል ማለት እዩ ስለዚ ብሓፈሽኡ እዚ ኩሉ ኣጠቓሊልና ሪና እቲ ዘለዎ ሪስክ ዓብይ ሪስክ እዩ ማለት እዩ ኣብዚ ኢንቨስት ክንገብር ከለና ዓብይ ሪስክ እዩ ስለዝኾነ ኣነ ኣብ ኔትፍሊክስ ኣብ ሰዓት እዚ ዝኾነ ዓይነት ብርኪ ዋንነት የብለይን ግን ከም ኢንቨስተር ኣብ ኔትፍሊክስ ኢንቨስት ክገብር እንትሕብ ኮይነ ኣብ ሰዓት እዚ ማለት እዩ ምስ ኩሉ ኔጌቲቭ ሳይድ ሪኤ ምስ ኩሉ ፖዚቲቭ ሳይድ ሪኤ ማለት እዩ ብዝገበርኩ ኣናላይዝ ኔትፍሊክስ ኦፕቲሚስቲክ ኮይነ ፍጹምነት ዘለና ኦኬ ኔትፍሊክስ ናይ ባሕቂ እዚ ኩሉ ክገብሮ ክእል እዩ እቲ ማኔጅመንት ሲስተም ናቶም ብጣዕሚ ሓያል ዝኾነ ማኔጅመንት ሲስተም ኣለዎም ሲኦ ናቶም ብጣዕሚ ሓያል እዩ ኦኬ እቲ ቦርድ ዳይሬክተር ብጣዕሚ ሓያል እዩ ስለዚ ፀገም የብለይን ዝብል እንትሕር ኮይነ ብጣዕሚ ኦፕቲሚስቲክ ኮይነ ኣብ ሰዓት እዚ ፌር ቫልዩ ኣሎ ማለት እዩ ኣስታት $83 ገለ ኣሎ ዋግኡ ብዝረኸብኮ ማለት እዩ እንተኾነ ግን ዝዓብይ ሪስክ ኣሎ ስለዚ ሪስክ ናተይ ከባቢ 20% ማርጂን ኦፍ ሴፍቲ ወሲደ ከኣትየ እንትሕር ዝብል ኮይነ ኣስታት $67 ንሓደ ብርኪ ገሚተ ኣለኹ ማለት እዩ 67 ብጣዕሚ ክቡር እዩ ምስ ዘለዎ ሪስክ ከኣትዩ ይከልኒ ኣነ ዓብይ ዝኾነ ሪስክ ኣይወስድኒ ዓቃባዊ ኣካይዳ እዩ ዘለኒ ዝብል እንትሕር ኮይነ ግን $39 ንሓደ ብርኪ ገሚተ ኣለኹ ማለት እዩ 20% ማርጂን ኦፍ ሴፍቲ ዝነበረ ዳርጋ ናብ 4% ማርጂን ኦፍ ሴፍቲ ገይረ ማለት ስለዚ ኔትፍሊክስ ካብ ዘለዎ ሕጂ እንትሕር ቀፂሉ ወሪዱ ማለት እዩ which is ኣነ ኣብ ከባቢ 67 ክገዝኦ እንትሕር ኮይነ ናይ 48% ድሕነት ኣለኒ ማለት which is 48 ሚታዊት ካብ ኦል ታይም ሃይ ክወርድ ክኽእል ኣለዎ ኣብ $39 ክገዝኦ እንትሕር ኮይነ ከዓኒ ኔትፍሊክስ ከባቢ 69 ወይ ከዓ 70% ክወርድ ኣለዎ ምናልባት ብዙሕ ሰብ ከይሰማማዕ ክእል እዩ ኔትፍሊክስ ካብ ዘሎ ሕጂ ክወርድ ብጣዕሚ ኣፀጋሚ ክትብሉ እንትኾኑ እሱ ይኮነ እንትሕቶ ኣብ ከምዚ ዓይነት ማርኬት አንሰርቲኒቲ ወይ ከዓ ዘይርጉፅነት ብዙሓት ትካላት ስኢሎም ክፀድፉ ንሪኦም ኢና ብጣዕሚ ጥዑያት ከለው ትካላት ማለት እዩ ነዚ ክሪአሉ ንኽእል ከም በዓል ኤንቪኦ ክርኢ ንኽእል ኢና ትሪኦ ኣለኹም ከመይ ዓይነት ክራሽ ገይሩ ካብ ዝሓዝናያ ትሒዝና ከመይ ዓይነት ምድያብ ገይሩሎ ከምኡውን ሜታ ኣብ 2000 ዓመተ ምህረት ዝነበረ ናቶም ሙራድ ትሪኦ ኣለኹም 77 ሚታዊት ወሪድሉ ዝነበረ ማለት እዩ ከም በዓል ባባ አንሰርቲኒቲ ዘይነበረሉ ግዜ ኣብዚ ትሪኦ ኣለኹም አሊባባ ካብ ኦል ታይም ሃይ ክሳብ ታሕቲ ክንደይ ወሪድ ነይሩ ኣስታት 80 ሚታዊት ወሪድ ነይሩ ከምኡውን ከም በዓል ዩናይት ሄልዝ ከባቢ 67 ሚታዊት ወሪዶም ነይሮም ማለት ስለዚ በቲ ዕዳጋ እንትሕር ናይ ኢንቨስተራት ስምዒት ኔጌቲቭ ኮይኑ ክወርድ ከሎ ብጣዕሚ ስኢሉ ዝወርድ ማለት ንኽዲ ግዜ ዝወስዶ ንክወርድ ግን ቀልጢፍ ዝወርድ ስለዚ ኔትፍሊክስ ናብዚ ሕጂ ዘለዎ ደረጃ ሙራዱ 36 ሙራዱ ቀሊል ኣይኮነን ካብውን ታሕቱን ክወርድ ዝብል እምነት ኣለኒ ማለት እዩ ስለዚ ኣስታት 67 ወይ ከዓ ካብውን ታሕቲ እንትሕር ወሪዱ ጽቡቕ ዲል ክበና ኸሊ ወይ ከዓ ጽቡቕ ዝኾነ ዋጋ ክንረክብ ንኽእል ኢና ዝብል እምነት ኣለኒ እዚ ግን ናተይ ፋይናንሻል ኣናላይዝ ዝገበርኮ ባዕለይ ንዓይ ዝውክል ጥራሕ እዩ ንስኹም ከ ናይ ባዕልኩም ትንታነ ክትገብሩ ክትክእለኩም ትምህርታዊ ሓዘሊ ፍልጠታዊ ሓዘሊ በዚ ዝበኩም ዘለኹ ኣናላይዝ ዝገበርክዎ ምናልባት ክሸጡን ክትገዝኡን ግቡእ ኣይኮነን ከም መተሓሳሰቢ ከቕረበልኩም ይፈቱ ስለዝኾነ ኣብ ቀጻሊ ብኻልእ ዓይነት ትሕሶኻ ክራኸብ ኢና ክሳብ ኣብ ቀጻሊ ንራኸብ ሰላም ቅነ